سلام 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 كما يوعلكم كبرات إرتراويان كما لكم دحند لكم أنا حوكم يكالو قبر سلاسة هاجراوي إرتراوي عنتو يا بجزا سام شكرات نيره بزح جزيت أفيكم نيره حجم كعب دحن مسأخو إنكو عكاد حتى نحكم عنتو يا بنا سام شكرات نيره سي حسب يجلس نيره تمالي كنو تمالي لو مخاني إتي وعيار استمتي زلو بزعباب إرترا زلو ختماتات بفلاي بزحات بزعبا أسمرا رئيس ختمانا إرترا أقل زبل أرسات أمسيوم أنا حجيب انتهي لي ناتي حساب حجون كدقم لكم أسمرا رئيس ختمانا إرترا إيانيرا رئيس ختما زبهال سنة حساب قدم 5 عامة مرات 1950 نبره ناي على كايدايو دحر 1950 كن رئيس ختما زبهال حادة تتقاقط ختما كهلو علامات زي واتس سلازخونه ناقشتو ختماتات اب حدا هاجرسي بوحد شمونته وي 10 وي 10 ختماتات معرك خونه قالين اتا حنتي رئيس ختما ناي بوليتيكا تخون وي ناي امباستاتن ناي هاجراو بايته زلوا بوليتيكال كابيتال تبهال مالتي يغبرو كاليت خاني ناي قطبا كابيتال يغبرو دحر خلاي كونات عالم تجمره مالتي سالسيت خاني ناي توريزم كابيتال غبرو رابعيتي ناي تمهرت كابيتال غبرو حمشيتي ناي وتادراو كابيتال غبرو كوم يمز غبرو زلو علامات اب حدا بوتا سب ترغاغيصو خنبر صبوق ايكونن سلازي انا ام مጨረሻ ተሐሳበይ እንታይ ነይሩ بعابيو اب ከተማ አስመራ لماني الكارنا زبلوس نو لماني دا يكون سوسا خميتي تقمات اي حج زلو بسمرا سراح فابريكا جلس لزيلي سوسا خميتي خابدوكو هاوز اي تقبليو اتي 3 خميتي خا اتوم اب تخباب عدوم وي وانا غزا زخونو اب كتما مريت زلوهم نتي غزوم مقاقيلهم اب 10 بعسرة مقيلهم زكاري يوم 3 خميتي اكراي ودسمرا كابت كراي كاي نبر اتي سوسا خميتي كن كاوصاو زلو دقو رديت كابدوكو دي محواتو بيتسبو رديت زقبل حزبي 10 خميتي سرعتኛ መንግስቲ ሚኒስተራት ዲዮም ገለ ይነብሩ በስመራ እዚ ትሪያሊቲ ናይ አስመራ እዚ ግን ክኸውን አይግብኦን እዩ ብፍላይ ፋብሪካታት አበስመራ ከማብ ኩሉ ዓለም ዘሎ ይዕፀው ኣለዋ ንምንታይ እንተ ዓፅየን ቻይና ክዋዳደሩ ስለዘይከኣሉ ቻይና ብሕሱር ጉልበትን ብሕሱር ኤሌክትሪክን ብዙሕ ፍርያት ስለዘፍረየት ብኸም ምክንያት ይተዓፅዩ መንግስቲ ኤርትራ እንዳፍንጃል የለን እንዳጥርሙስ የለን ክብል ኮሎ እቶም ብግሊ እዚ ኩሉ ትካላት ናይ ግሊ ولا حدا خلت ناي منغست زنبرا تكالات ناب قل منغست إرترا شيطواني اتوم قل جن كم حدرون اي كالون سلادة يخصبون مالتي اي كتسلان سلامتين عندك كتسلا اذا انت تكالات هاب إرترا نبرا العلا خلت بيتي تكالات دا خشادي دا فنجال دي دا قربت ديو دا زيت ديو دا قلدي كله سلامتين زي كتسلا نحريلكا كوادا درس لزي كالي دا علبا دي مستيق كاب تشاينا دي بحصور إلكتريك بهيدروليك إلكتريك زفرب تشاينا مست حصور قلبت مست ودب أسرار حنا يهزب تشاينا مست قطرهم عشان كيا بس مرة زلوا فابريكاتاتي أو عد إنجليز زلوا industrial revolution تجمعوا عد إنجليز ون فابريكاتات تعاتين أب جرمن فابريكاتات تعاتين أمولا عالم سفابريكاتات تعاتين دك سبات إيدهم كم زي إيدهم نتشاينا هم تعزب خوينهم سلز زجر ما يكونن عالم كلها فابريكا عاتيا نتشاينا تعزب زلا بقول مهنيات تشاينا عند خيمة قالوا هاجرات industrialization وي فابريكا خجمرو خلو بخوم مهنيات كاب اسمراز نبرا فابريكاتات كل على خلا وي دماني فحيلنا افتهاجر كاكثر حق خلاين نغزي يغنا بسمرا عدلنا يسرح يلن حزب اسمرا سوسا خميتي كاب دقنا لمن يزنبر زلو اذا خاني خون يبلون اسمرا نحد نفرق مليون زخون حزب استسرحت زغبا لعلي مليون سب يقمطالو اذا خاتم وانا غزا نت مريت مقاقيلهم سلازكاريو سب سلازيچقاچقو حلنا سلازيبلوم يت ጉዳይ ስለዚህ መንግስቲ ነዚ ህዝብ እዚ ተዋሓደ ፍርቂ ናይ ህዝብ ስመራ فحك بلا ሙሉ ኤርትራ ኣብ ኤርትራ ካተን ከተማታት ከዓብያ ኣብ በስመራ ዘሎ ጥራሕ ዋና ገዛ ይኮነ ከካሪ ዝግቦ ኣብ መንደፈራ ዘሎ ከካሪ ኣብ ዓዲ ቀይሕ ዘሎ ከካሪ ኣብ ከረን ዘሎ ከካሪ ኣብ ናቕፋ ዘሎ ከካሪ ናቕፋ ክትዓቢ ተሰነይ ክትዓቢ ባረንቶ ክትዓቢ ብማዕርነት ፀጋታት ከም መቃርሖ ኣለዎ ጀሚርዎ መንግስቲ ግን ኣትሪሩ ክቆጽለሉ ስጋ ሕጂ ኣስመራ ኦቨር ክራውድድ ኮይና ኣላ
ስለዚህ ብዙሓት ሰባት ሕማም ናይ ኣስመራ ኣለዎም ብዘይካ ኣስመራ ብኤርትራ ከተማ ዘሎ ኮይኑ ኣይስምዖምን እዩ ሕማም ናይ ኣስመራ ዘለዎም እዚ ነገር እዚ ክገልፍዎ ኣለዎም ከተማታት ኤርትራ ኣብ ኤርትራ ተዋሓደ 10 ከተማታት ማዕረ ኣስመራ ክኾና ኣለዎን ስጋዕ ማዕረ ኣስመራ ዝኾና ከዓኒ ኣስመራ ጠጠው ክትብል ኣለዋ ወይ እቲ ህዝቢ ናይ ኣስመራ ብዝከኣል መጠን ናብ ስራሕ ዘለዎ ቦታ ክኸይድ እዚ ኩሉ በስመራ 60 ካብ 100 ብልማኖ ዝነብር ዘሎ ህዝቢ ኣብ ዓዲ ተትኸይድ ኣብ ሃገረሰብ ተትኸይድ ከምቶም ኣብ ሃገረሰብ ዘለዉ ስድራና ሓሪሱ ምበልዐ ካብ ደቁ ከዓ ከምቶም ካብ ደቁ ከዓ ብዙሕ ኣይም ተጸበየን ናይ ብሓቂ ኣብ ዓዲ ዘለዉ ሰባት ዝኾነ ኣብ ዝወፃእ ዘለዉ ስድሮኦም ድሕሪ ኣብ ዓዲ ኮይኖም ኣብ ዓመት ውሑድ እዮም ሰዱ ናይ ቡንን ናይ ሽኮርን እዮም ሰዱ ምክንያቱ ስድሮኦም ሓሪሶም እኽሊ ስለ ዘእትዉ እኽሎም ስለ ዘእትዉ ጣፎም ይእትዉ ዓተሮም ይእትዉ በርበረኦም ይእትዉ ከምኡ ስለ ዘእትዉ እቶም ኣብ ሃገረሰባት ዘለዉ ናይ ሕርሻ ዕድል ዘለዎም ኣብ ዓዶም ዝነብሩ ብዙሕ ካብ ደቆም ኣይደሊን እዮም ኣብ ኣስመራ ዝነብር ሰብ ግን ስኢሉ ተጨፋሊቁ ስለ ዝነብር ዘሎ ካብ ደቁ ይነብር ኣሎ ንነብሱ ደኺዩ ነዞም ደቁ ኣብ ወፃኢ ዘለና ከዓ የትክየና ኣሎ ስለዚ ኣስመራ ኦቨርክራውድድ ኮይና ኣላ ኣስመራ ኦቨርክራውድድ ኮይና ኣላ ኣብ ኣስመራ ስራሕ ተዘየልዩ ኮፍ ዘብል የብሉን እቲ ህዝቢ ብዝከኣል መጠን መንግስቲ ነዚ ህዝቢ ክምዕዶ ከንቅሖ ኣብተን ከተማታት ፋሕ ክብል ኣብ ዓዱ ብሃገረሰብ ፋሕ ክብል ክሓርስ እዚ ዘበና ሳላ ቻይና ማኒፋክቸሪንግ በቃ ኩላ ሰብ ኢዳ ተኣሲሩ እዩ ዘላ ምሽልና ሓንቲ ዕድል ዘለካ ኣብ ሃገረሰባት ከድካ ክትሓርስ ወይ ከዓ ክትጓሲ ደርሁት ከተፍሪ ከብቲ ክትሓልብ ካብ ኣስመራ ወፂኻ ጥራሕ ዝኸውን እምበር ኣብ ኣስመራ ኮንካ እውን ኣይከውኒ ስለዚ እዚ ክግበር ኣለዎ እዚ ፅጋብ ዘሎ ብልዕሊ ኣብ ኣስመራ ዘሎ ዋናታት ገዛ ከዓ ልዕሊ ዓቕሙ ሰብ ዋጋታት ዝሓትዎ ዘለዉ እዚ ፅጋብ ክቋረፅ ሰደኣ ኮይኑ ብዝከኣል መጠን እቲ ህዝቢ ፋሕ ክብል ኣለዎ እንድሕር ኩሉ ሰብ ኣብ ኣስመራ ኮንሰንትሬት ኮይኑ ግን ልክዕ ነቶም ዋናታት ገዛውን እቲ ዘለዎም ፅጋብ እቲ ዝገብርዎ ዘሎ ግፍዒ እቲ ንጎ ዝወስኽዎ ዘሎ ገዛ ክራይ ከቋርፅዎ ይኽእሉ ስለዚ ኣብ ዓለምና ዓበይቲ ከተማታት ቅድሚ 1950 ጥራሕ እየን ነይረን ድሕሪኡ ግን ከተማታት ኣብ ሓደ ሃገር ሓንቲ ርእሲ ከተማ ደይኮነ ብዙሓት ርእሲ ከተማታት ክህልዋ እዩ ዝስራሕ ዘሎ ኣብ ዓዲ እንግሊዝ ለንደን ፖለቲካል ካፒታል ጥራሕ ናይ ፖለቲካ እምበር ካልኣይ ኮነት ዌስትሚኒስተር ለንደን ኣብ ክልተ ዝፍለ ዌስትሚኒስተር ናይ ፖለቲካ ክኸውን ከሎ ሲቲ ኦፍ ለንደን ከዓ ናይ ኢኮኖሚ ፕላስ ናይቲ ሲቲ ኦፍ ለንደን ኤን ካናሪ ወርፍ ዝበሃል ናይ ኢኮኖሚ ካፒታል ኣለና ካብኡ ወፂኻ ናይ ትምህርቲ ሙሉእ ሚኒስትሪ ትምህርቲ ናይ ዓዲ እንግሊዝ ኣብ ሸፊልድ ዝበሃል ከተማ እዩ ዝካየድ ሙሉእ ናይ ዓዲ እንግሊዝ ሚኒስትሪ ናይ ዕዮ ኣብ ግላስጎው ይቤት ፅሕፈቱ ሙሉእ ናይ ዓዲ እንግሊዝ ናይ ትራንስፖርትን ናይ ማንጃ ፍቃድ ወይ እዚ ፍቃድ ናይ ምዝዋር መኪና ምስ መኪና ተኣሳሰር ሊቸንሳ ተኣሳሰር ናይ መኪና ብሙሉእ ከዓኒ ኣብ ዌልስ ኣብ ስዋንዚ ዝበሃል ቦታ እዩ ስለዚ ዓዲ እንግሊዝ ብዙሓት ከተማታት ስለ ዝሰርሑ ናይ ቱሪዝም ዓዲ ናይ ዓዲ እንግሊዝ ንኣብነት ሊቨርፑል እያ ከምኡ ገይሮም እንታይ ገይሮሞ ነተን ከተማታት ከም ዝዓብያ ዝኾነ ይኹን ስደተኛ ሕጂ ናብ ዓዲ እንግሊዝ ተመፅዩ ለንደን ኮፍ ኣየብልዎን እዮም ኣብተን ከተማታት እዮም ፋሕ ዘብልዎ ኣብ ዝሓለፈ 30 ዓመት እዚ ፖሊሲ ስለ ዝሓዙ እተን ካልኦት ከተማታት ዓብየን ዳርጋ ይቐርባ ኣለዋ ናብ ለንደን ማለት እዩ ስለዚ ኣስመራ ከዓኒ ማዕረ ናቕፋ ምእንቲ ክትከውን ንናቕፋ ኣብ ናቕፋ ሚኒስትርታት ናይ ኤርትራ ዋላ ሚኒስትሪ ናይ ምክልኻል ናቕፋ ክኸይድ ክኽእል ኣለዎ ሚኒስትሪ ትምህርቲ ናብ መንደፈራ ክኸይድ ክኽእል ኣለዎ ከምቲ ዩኒቨርሲቲ ኣብ ዓዲ ቀይሕ ምስ መፀ ናይ ማሕበራዊ ስነ ፍልጠት ዓዲ ቀይሕ ብዙሓ ተንቀሳቒሳ ተምሃሮ ምስ ተኣከቡ ኣብኡ ብጣዕሚ እያ ማዕቢላ ስለዚ ከምኡ ዓይነት ቤት ትምህርትታት ክትከፍት ወተሃደር ዝቕመጠሉን ተምሃሮ ዩኒቨርሲቲ ዝቕመጠሉን ቦታ ኩሉ ሻዕ ይዓቢ እዩ ስለዚ ኣብ ኤርትራ ዘለዋ ሚኒስትርታት ፋሕ ክብል ኣለወን ኩሉ ኣብ ኣስመራ ጥራሕ ክኸውን የብሉን ጥራሕቶም ኤምባሲታት ንምሕላዎም ክጠቕመና ኣብ ኣስመራ ክንገብሮም ንኽእል ወይ ብሙሉኦም ኣብ ባፅዕ ጌርና ክንሕልዎም ንኽእል ካብኡ ሓሊፍካ ግን እቲ